ኣብ ሕብረተሰብና ብሰንኪ ናይ ጾታዊ ርክብ ጸገማት ብዙሓት ሰብ ሓዳር እናፍትሕ ዘንብሑ ተጸገም ድማ ብዛዕባ ጾታዊ ርክብን ኣጠቓቕምኡን ዝምልከት ጽሑፋት ምቕራብን ከም ነውሪ ስለ ዝረአ ዝበዝሑ ሰብ ሓዳር ንእሽተይ ፍልጠት ኣገባብ ኣጠቓቕማ ጾታዊ ርክብ ሒዞም ጥራዮም ኣብ ሓዳሮም ዝጓዓዙ እዝን ከምዚኢታትን ኣተሓሳስባ ድማ ኣብዚ ሕብረተሰብና ኣብ ሓዳርናን ናብራናን ጽልኡ ይገድፍ ኣሎ ንሎሚ ኣብ ሓደ ጽሑፍ ዘንበብክዎ ብዛዕባ ኣገባብ ጾታዊ ርክብ ዝምልከት እየ ከቕርበልኩም ሰናይ ምክትታል ጾታዊ ርክብ ዝበዝሑ ሰባት ስምዒትካ ሪኻ ናይ መጻምትኻ ስምዒታት ኣብ ግምት ከየእተኻ ከም ምፍጻምዮም ዝርድኡ እቲ ሓቂ ግን ከምኡ ይኮነን ተመራመርቲ ኣብ ብዙሓት ዕዉታት ሰብ ሓዳር ኣብ ዝገበርዎ መጽናዕቲ ዝተጠቀሙሉ ኣገባባት ጾታዊ ርክብ ዘዳለኽዎ ጽሑፍ ነዚ ይመስል ቅድሚ ጾታዊ ርክብ ምጅማርካ ካብ ክልቲኹም መጻምቲ ወይ ኣብ ሓዲኹም ዝኾነ ስትረስ ወይ እውን ጭንቀት ወይ ድማ ናይቲ ዝወዓልኩም ስራሕ ድኻም ክህልወኩም ኣረጋግፁ ምክንያቱ በዓል ቤትኪ ድኻምን ጭንቀትን ከም ዘለዎ ኣብ ገጾም ተንቢብኪ ንስለ ንዓኺ ዕግበት ኢሉ እዩ ጾታዊ ርክብ ክገብር እምበር ኣብ ነፍሱ ዘሎ ስምዒታት ብጣዕሚ ትሑት እዩ ከምኡ ስለ ዝኾነ ድማ ከምቲ ዝደለ ኣይክዕግበክን እዩ ክልተ መጽናዕትታት ከም ዝሕብሮ ናይ ወዲ ስምዒታት ቀልጢፉ ይለዓል ቀልጢፉ ድማ ይዝሕል ናይ ጓል ኣንስተይቲ ግን ቀስ ኢሉ እዩ ዝረስን ክዝሕል ድማ ግዜ የድልዩ ስለዚ ወዲ ተባዕታይ ቅድሚ ጾታዊ ርክብ ምጅማሩ ምስታ መጻምቱ ኣብ ሓደ መስመር መታን ክመፁ ስምዒታት ዘለዓል ከም ምስዓዓም ኣጥዋታ ምድራስ ርሕሚ ምትንካፍ ከዘውትር ኣለዎ ምክንያቱ ጓል ኣንስተይቲ ስምዒታት ቀልጢፎም ዘለዓሉ ክፋል ኣካላታ ንሶም ስለ ዝኾኑ ወዲ ተባዕታይ ግን ስምዒቱ ክለዓል ግዜ ስለ ዘይወስደሉ ምስዓም ጥራይ ኣኻል እዩ ወረ ገለገለ ደቂ ኣንስትዮ ኣብ ከምዚ ህሞት ናይ መጻምተን ሞትሎ ይተናኽፋሞ እተን ኣብ ቀረባ ፀንሓ ፈሳሲ ስምዒት መጻምተን ድማ ኣብ ኩሉ ከይበፅሓ ኣብ ክስቱምኡ ወይ ኣብ ስርኡ ይተርፋ ስለዚ ኣብ ከምዚ ኩነታት ሞትሎ ወዲ ተባዕታይ ዘይምትንካፍ ተመራፂ ይኸውን ሰለስተ ብድሕሪ እዚ ክልቲኹም ብስምዒት ብረስኒ ምስ ተቃፀልኩም ቅድሚ ጾታዊ ርክብ ምጅማርኩም እንተወሓደ ንክልተ ደቃይቕ ብዘይ ምትንካፍን ፍቕ ክትብሉ ኣለኩም ምክንያቱ ሽዑ ንሽዑ ርክብ እንተጀሚርኩም ናይቲ ወዲ ስምዒታት ኣብ ጥርዚ በፅሒ ስለ ዘሎ ቀልጢፉ ክሰደን ስለ ዝኽእል መጻምትኻ ገና ከይጀመረት ንስኻ ወዲኤ ክትብላ ንዓ እውን ፅቡቕ ኣይስምዓን ስለዚ ቁሩብ ነብስኻ ንክልተ ደቂቕ ንፋስ ተርሞ ስምዒትካ ድማ ተረጋግዖ ኣርባዕተ ድሕሪ ዝኩሉ ጾታዊ ርክብ ትጅምሩ ኣብ ግዜ ርክብ ምህዋኽ ካብ ጥቕሙ ጉድኣቱ ይበዝሕ ስለዚ ቀስ ኢልካ ሃዲእካ ምስ ትፍጽሞ ተመራፂ ይኸውን ምስኡ እውን ነታ መጻምትኻ ምስዓምን ምድራዝን ኣይትስቀቐላ ኣብ ሓዳር ግሉጽነት ክህሉ ኣለዎ ሰብኣይን ሰበይትን ብኽፉት ልቢ ድሌታቶምን ስምዒታቶምን እንተዘይተነጋጊሮም ብሓንሳብ ናይ ምንባር ተኽእሎም ፀቢብ እዩ ስለዚ ኣብ መንጎ ርክብ ሰበይትኻ ከመይ ይስምዖ ኣሎ ወይ ሰብኣይኪ ከመይ ይስምዖ ኣሎ ክትሓታተት ኣለካ ግና ዝበዝሕና ደቂ ሰባት ኣብ ግዜ ርክብ ንኸምዚታት ክንዝክር ዓቕሚ የብልናን ምክንያቱ ጾታዊ ርክብ ናብ ካልእ ዓለም ሒዝና ስለ ዝወስደና ብዝተኻእለና መጠን ዋላ ኣብ መንጎ ርክብ ነፍስና ክንፈልጥ ይግባእ ሽዱሽተ ሓደ ወዲ ተባዕታይ ስምዒቱ ንኸርዊ 10 ክሳብ 20 ደቂቕ ውኽላትን ሓንቲ ጓል ኣንስተይቲ ግን ስምዒታ ንኽተርዊ ብገምጋም ካብ 30 ክሳብ 45 ደቂቕ እዩ ዝወስደላ ብኸመይ ዳኣ ደቂ ተባዕትዮ ስምዒታቶም ምስ መጻምቶም ዘለዎም ናይ ፍልልይ ግዜ ከናውሕዎ ይኽእሉ ኣብ መንጎ ርክብ ስምዒታቶም ጥርዚ ኣብ ዝበፅሓሉ ሞትሎ ካብቲ ኣትይዎ ዝፀንሐ ርሕሚ ጓል ኣንስተይቲ ኣውፂኻ ነቲ ክወፅእ ዝሓሰበ ስምዒታትካ ምትህድዳቕ ምክንያቱ ንሰን እንተኸይደን بدحريو نسخة في مئات كودي كالها نتعمتها جن جينا أي ودة سلذي كسب نسات ودة نامونجو عنداو تخا
كتسمحوا عليك كالأي position مسمت أنا تغيب عن بحانت عين position ركب مقبار متعمل تغيب كالتيفون هو نداري مهب مالتي بستغالكي مسمت أنا تغيب position عندك غير كركب تفتمي عليكي مغنياتو بذكاتي أكلتهم زفطوا بحثا position كتكيرو خلهم تودي تبعتها حاسير ما عرفت جدي يركب سلازر دو سمعيتاتو نخو قطعطر كتحاد نقومن جدي تهبيوم عدق مالتي عبرسي وانا بجدي يركب كتبررا عليكا وي تبعتها تراينة تركب زقول صون تخوينو كدكم يسلازي نتعمتو ون كتبريو اللوا شوعته أمون غوركب متعمل تغي سمعيتاتو كتهاداد كبل سمعيتاتو انتم هيتمو بخاني أقبامنا تزنوبروت نفسيو ناب كنفرو لجبكي كتعميو كدرازيو جمري أعداو كدمان عموطلقو بمسداد كتناخفيو جمري مخنياتو مسمعات تحت أبتحف كم زسفرو ود تبعتاي قوانن سيتي دلعتو كتنكفو مستجمل سمعيتاتو أوشت وحدة دقائق أبزلا على ترزي زري شو ممتع أمود أخذ ما دحرق أتاو ركب أبقل قلمت أمت زرع قلتات ودق مسبلكا شعون شعو أبو خلخا حقو تواهيد كم لكا تغانا قن دحر ركب وين كم زغ مكينة خاب حامشاي مارشي أبتير كامات قدام ويمليسكا قلتيفكا دو كتب بلاوي كتب علا زي تسأل نسخو وين جنات رسننا أكالاتكم نابنو برسل زي تملسة ركب سوداخوم كنت تقالات إسكام مدكاف انتو حالا نغل التلغايق تسعامون تتناخفون بدحريو كنت حقو نحقو تحقو يفون تركسو كم توساخي مساف قريب تايهم متأمتها قوفيلكا قرم مدكاسكم رومانتيك عينة فيلمتات مرعي أب حدار كان فقرخان هيوت كان يكون عبتفت أمام بركبات بزحت أمتات تمرتن يخات خاسب حقوس فقري زمال أنا أرزع نخدمة رحل ما يحق ذكا منشي ناي جوجل تحفاظ ترخوي باي خاني بالودي أناي يقريتا قال يخون كم نبريت قطروا يتفعنون يخون جنا زنبور نقريو كنفصمو زي حفرنا هنم كنسنع كنسكفي بالنام أما عطاو هيوتنا متعمتنا أم نفصمو ركبات أقام كونو سلد ترعي إيه ناباخو ما بيليو أبقلا قلك أب إنجليش ناب تقرينيا فترقوم زخدك على سلوزلو جيغاتات كلواني يخيلمو بعدكم أرمو تقام كونو ترخيكمو كالوت نخسمعو شير كومنت لايك تبونا بتحتنا نزاخر يقني لي